مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ربع عسر حملة خلتشحن عسران كلتن كابي رحقن كربان مس مستيات بيتنا زلخم كبرات تخاتلتنا كميتو علو نامنا إلو متحستونا كنسجرينا مسانا تنحو ህዝባዊ ወያነ ሓርነት ትግራይ ህውሓት ምስ ፈደራላዊ መንግስቲ ኢትዮጵያ ንዝግበር ዝርርብ ሰላም ዝውክልዎ ሰባት ከም ዝመረጸ ንኣፈኛ ህውሓት ኣቶ ጌታቸው ረዳ ብምጥቃስ ማዕከናት ዜና ይሕብሩለው ዝርዝር ኣስማት ናይቶም ኣብቲ ዝርርብ ንህውሓት ብምውካል ዝሳተፉ ሰባት ግን ዛጊት ኣይተፈልጠን እቲ ዝርርብ ኣቐዲሙ ብመንጎኝነት ሕብረት ኣፍሪቃ ከም ዝካየድ ይግመት እኳ እንተነበረ ሕጂ ግን ብፕረዚደንት ኬንያ ኡሁሩ ኬንያታ ከም ዝመርሕ ተፈሊጡ ዘሎ ህውሓት ንጉዳይ ምዕራብ ትግራይ ኣብቲ ዝርርብ ሰላም ከምዘየእትዎ ኣቶ ጌታቸው ረዳ ንኣገልግሎ ዜና ፈረንሳ ኣረጋጊጹ መንግስቲ ኢትዮጵያ ኣቐዲሙ ብምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኣቶ ደመቀ መኮንን ዝተመርሐ ጉጅለ ኣብቲ ምስ ህውሓት ዝካየድ ዝርርብ ሰላም ክውክልዎ ከም ዝመረፆም ኣፍሊጡ እዩ ኣብ መንጎ መንግስቲ ኢትዮጵያን ህወሓትን ዝርርብ ክጅመር ምዃኑ ብክልቲኦም ወገናት ተረጋጊጹ እኳ እንተሎ መዓስን ኣበይን ከም ዝኸውን ግን ኣይተነጸረን ህወሓት ኣብ ዘተሰላም ይኹን ኣብ ተመሳሰልቲ ዝካየዱ ዝርርባት ናብ ዋጋ ዕዳጋ ዘይኣትዉ ዝበሎም ሓሙሽተ ነጥብታት ረፈረንደም ህዝቢ ትግራይ ልኡላውነት ግዝኣት ትግራይ ህላወ ሰራዊት ትግራይ ብገበናት ምፅናት ዓሌት ዝኽሰሱ ናብ ፍርዲ ምቕራብን ጉዳይ ካሕሳን ኣብ ዝሓለፈ ወርሒ ምዝርዛሩ ዝዝከር ኮይኑ ሎሚ ድማ ንዝርርብ ዝውክልዎ መሪጹ ኣሎ ኣብዪ ኣሕመድ ቅድሚ ገለ መዓልትታት ዘተ ሰላም ወላ ምስ ግብረ ሽበራውያን እውን ክካየድ ይኽእል እዩ ክብል ንዝርርብ ሰላም ዘለዎ መርገፂ ንተወከልቲ ህዝቢ ገሊጹሎም ነይሩ ወሃቢ ቃል ቤት ፅሕፈት ፕረዚደንት ሶማልያ ዓብድልከሪም ዓሊ ካር ትማል 19 ሓምለ ብቴሌቭዥን እቲ ሃገር ኣብ ዝተፈነወ ጋዜጣዊ መግለፂ እዩ ብዛዕባቶም ኣብ ኤርትራ ዘሎ ወተሃደራት ሶማልያ ኣመልኪቱ እቲ ኤርትራ ብትሕጃ ዝሓዘቶም እዮም ከምኡ ውን ኣብ ኩናት ሕድሕድ ኢትዮጵያ ተሳቲፎም እዮም ክበሃል ፀንሐ ዝተፈላለየ ዘረባታት ሓሶት'ዩ ክብል ገሊፁ እቲ ወሃቢ ቃል ኤርትራ ነቶም ወተሃደራት ሶማልያ ንነዊሕ ግዜ ዝሓዘትሉ ምክንያት ንሶማልያ 50 ሚልዮን ዶላር ስለ እትእውዳ ከምቲ ሕጃ ዝተታሕዚኦም ክበሃል ክስማዕ ፀንሐ ዘረባ ሓሶት'ዩ ብምባል ነፂግዎ እዚ ሓሶት'ዩ እዞም ወተሃደራት ከምቲ ሕጃ ኣይተታሕዙን ሶማልያ እትእወዶ ዝኾነ ገንዘብ የለን ድሕሪ ምባል ንኣብነት ቱርኪ ኡጋንዳን ኢትዮጵያን ዝኣመሰለ ሃገራት ወተሃደራት ሶማል የሰልጥና እየን እንተኾነ ግን ንገንዘብ ኢለን ኣይኮናን ኢሎም እቲ ወሃቢ ቃል ቤት ፅሕፈት ፕረዚደንት ሶማልያ ኣብ ርእሲ እዚ እቲ ሰራዊት ሶማልያ ኣብ ኩናት ሕድሕድ ኢትዮጵያ ተሳቲፎም እዮም ዝብል ዘረባታት እውን ሕሜታ እዩ ክብል ገሊፅዎ ንሱ ኣብ መግለፂኡ ብዘይካ ሕሜታ ሰራዊት ሶማልያ ኣብ ኩናት ሕድሕድ ኢትዮጵያ ተሳቲፎም ዝብል ወግዓዊ መግለፂ ሰሚዕኩም ትፈልጡ ዲኹም ክብል ሕቶ ኣቕሪቡ ፕረዚደንት ሶማልያ ሓሰን ሸክ ማሕሙድ ካብ 9 ሓምለ ኣትሒዙ ን4 መዓልትታት ኣብ ኤርትራ ምብፃሕ ኣብ ዘካየደሉ ብኢሳያስ ኣፈወርቂ ተሰኒዩ ኣብ መመረቕታ ናይቶም ኣብ ኤርትራ ን3 ዓመታት ክስልጥኑ ፀኒሖም ዝተባህሉ ወተሃደራት ሶማልያ ኣብ ዝተሳተፈሉ ኣጋጣሚ እዩ ህላወ እዞም ወተሃደራት ጋህዲ ዝኾነ ብዘይካዚ ኣብ ሓይሊ ባሕሪ ኤርትራ ክስልጥኑ ናይ ፀንሑ ወተሃደራት ሶማልያ ኢሳያስ ኣፈወርቅን ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ መሓመድ ካሪካረን ተሰኒዩ ከም ዝበፅሖም ኤሪ ቲቪ ምቅልሓ ይዝከር ፕረዚደንት ሶማልያ ነበር መሓመድ ዓብዱላሂ ፈርማጆ ኣብ መወዳእታ ወርሒ ግንቦት 2022 ንፕረዚደንት ሓሰን ሸክ ማሕሙድ ስልጣን ኣብ ዘረከበሉ ኣጋጣሚ እዩ 5,000 ወተሃደራት ሶማልያ ንስልጠና ናብ ኤርትራ ከይዶም ምህላዎም ብምሕባር ስልጣንን ሓደራን ኣረኪቡ ወሃቢ ቃል ዓብዱልከሪ ዓሊ ካር እቶም 5,000 ወተሃደራት ሶማል ኩሎም ኣብ ኤርትራ ምህላዎም ብምርግጋፅ መንግስቲ ሶማልያ ናብ ሃገሮም ክመልሶም ይሰርሕ ምህላው ገሊፁ
ناب كال زينا مس انسجر كبرات تخاتلتي مستيات بيتنا زحلف قدام تشعت حمله لتشحن اسرانكلتن اب ايتوبيا كبابي 160 ايرتراوان كاب قدام سندافا ማይጨሎት ተሐጺባም እና ተመልሰን ከለው በኃይለታ ጸጥታ ኢትዮጵያ ተተሒዞም አብ ዳባት ክልል አምሐራ አብዝርከብ ማዓስከር አለምዋጭ ከምስተወስቱ ክንገር ጸኒሕሎ ሕጅ ግን ካፕተን ተተሒዞም ጸንሑ ነጋዲያን ስተወሰኑ ተማሊ ተፈቲሖም ተባሂሎ እቶም ተፈቲሖም ዝተባህሉ ብዙሖም 22 ኮይኑ እቶም 17 ኤርትራውያን ዝተረፉ 5 ድማ ኢትዮጵያውያን ምዃኖም ምንጭታት ንቢቢሲ ሓቢሮም እዞም ሰባት ተማሊ ድሕሪ ቀትሪ ካፕተን ማዓስከር ወፂኦም አምባ ጊዮርጊስ አብ ዝተባህለ ቦታ ከም ዝሓደሩን ካብኡ ብዕጡቃት ፖሊስን ሓለፍቲ ትካል ስደተኛታት ኢትዮጵያ ኣራን ተዓጂቦም ናብ ባህር ዳር ከም ዘቕንዑ ተረጋጊጹ ኣሎ ክሳብ ሕጂ ናፃ ተባሂሎም ነናብ ስድራ ቤቶም ዘይከዱሉ ምኽንያት ግን ዛጊት ኣይተፈልጠን ዘሎ እቶም ዝተረፉ ከዓ ኣብ ኣሸቃሊ ኩነታት ከም ዘለዉ ተረጋጊጹ ቢቢሲ ካብ ማዓስከር ኣለምዋጭ ዘዘራረቦም ናይ ሕጂ ግዳያትን ነባራትን ቲማዓስከር ከም ዝገለጽዎ ድሕሪ ብዙሕ ጭንቅን ስምዕታን ዝተወሰኑ ፓስፖርትን ዜግነት ወፃእን ዘለዎም ሰባት ወፂኦም ይበሃል እምበር እቶም ዝበዝሑ ቆልዑን ሽማግለታትን ኣብ ርእሲኡ እውን ስነ ኣእምራዊ ሕማም ዘለዎምን ገና ተታሒዞም ከም ዘለዉ ኣብ ዝኸፍአ ኩነታት ጥዕናን ኣተሓሕዛን ከም ዘለዉ ገሊፆም ናይ ኢትዮጵያ ናይ ስደተኛታትን ተመለስትን ጉዳያት ሓለፍቲ ኣራ ብዛዕባ እዚ ጉዳይ ኣብዚ እዋን ክዛረቡ ፍቓደኛታት ከም ዘይኮኑ ገሊፆም እዞም ቆልዓ ሰበይቲ ዝርከብዎም ካብ ወፃእ ሃገር ንስድራ ቤቶም ክበፅሑ ዝመፁን ኣብ ኢትዮጵያ መንበሪ ፍቓድ ዘለዎምን ኤርትራውያን ካብ ፀበል ኣብ ዝምለሰሉ ዝነበሩ እዋን ሃንደበት ተታሒዞም እዮም ብግዲ ናብቲ ማዓስከር ተወሲዶም ኣብኡ ምስ ኣተዉ ከም እሱራት ተታሒዞም ከም ፀንሑ እቶም ቢቢሲ ዘዘራረቦም ግዳያት ገሊፆም እቲ ማዓስከር ኣብ ኣዝዩ ሕማቕን ዘይምችኡን ቦታ ስለዝተደኮነ ብማይ ክረምቲ ብጭቃ ዝተዋሕጠ ንክትንቀሳቀሰሉ ዘይኽእልን ኣብ ርእሲ ምዃኑ ሞጀሌ ዝበሃሉ ሓሳኽ እውን ብብዝሒ ከም ዘለዎ እዩ ዝፍለጥ ጉዳይ ናይዞም ስደተኛታት ኣብ ኣተሓሳሳቢ ደረጃ ብምብፅሑ እቶም ጅሆ ተታሒዞም ዘለዎ ኤርትራውያን ርድኡና ክብሉ ናይ ኣውያት ቪድዮታት ይዝርግሑ ኣለዉ ክቡራት ተኸታተልቲ መስትያት ቤትና ንሎም ረቡዕ 20/2022 ዘዳለናልኩም ትሕዝቶታት እዚ ክሰምዖ ፀናሕኩም እዩ ነይሩ ፅባሕ ብካልእ ኣርስቲ ክንራኸብ ኢና ሰላም መስትያት ቤትና مستيات بيتنا نحكينا مثل إرتران من صبراء استفال عليه الصحفات تنكاسقاس المثلتاتن كعدم محتتات الحزاء بذكار عسك برعب إننا ترى الوقت التغرب مدى بيان كوفوتي لساني من يوز عطواني هاي سجدن عني عبد عقوت ملاخي قطاوخي قنا مستلي فتحي